እግዚአብሔር ስሙ ይባረክ ዛማዓልት ክንሪያ ዝገበረና ሓደ ግዜ ከምዚ ብጥዕና ካብ ዓራት ካብ ብድዲል ከም ትሳቅ ክእለት ከሓይልካ ይዝመስ እግዚአብሔር ይግን ጥዕና ዝብ እግዚአብሔር ሓይል ዝብ እግዚአብሔር ጉልበት ዝብ ከነምልኾ ዛማዓልት እዚኣ ዝረዳእና ንሱ እዩ ስሙ ይባረክ እግዚአብሔር በት ዝገበረልና ነገር ኩሉ ከነመስግኖ ይደሊ ኩሉ ስለዚ በቀዳማይ ኣብ እስራኤል በፂሕና ነርና በባሓደ ንሪኦም ኣለና ቶም ነገስታት ኣብታ ሰሜናዊት መንግስቲ ዘካርያስ ከም ዝገዘሪና ነርና ዘካርያስ ወዲ ሮብዓም ኢልና ነርና ሮብዓም ካላይ ክንደይ ወርሒ ገዚኡ 6 ወርሒ ሻሎም ካ ክንደይ ገዚኡ ሓንቲ ወርሒ ስለዚ ሻሎም ንመን ቀቲልዎ ንዘካርያስ ቀቲልዎ ንወዲ ሮብዓም ብድሕሩ መን ገዚኡ መናሒም ገዚኡ መናሒም 10 ዓመት ይገዚኡ ዝንጉስ ዝነጊረኩም ነይረ ነብሶ ጾራት እንታይ ይገብር ነይሩ ከብደን ይቀድን ነይሩ ጨካ ንጉስ ነይሩ ስለዚህ ንመን ቀቲልዎ ካሱ ንሻሎም ቀቲልዎ ታንክስነት 10 ዓመት ሒዝዋ ብድሕሩ መን መጺው ጴቃሕያ ወዲዩ ክንደይ ዓመት ገዚኡ ካሱ 2 ዓመት ስለዚ ኣብታ ሰሜናዊት መንግስቲ ክንደይ ነገስታት በፂሖም ኣለዉ 18 ካብዞም 18 ደጋጊምና ንዛረቦ እዩ ንኣምላኽ ዘኽበሮ ክሳብ ሕጂ ወላ ሓደ የለን ብጀካ የሁ ጀሚሩ ከዓ ካብቲ ናይ ሮብዓም ሓጢያት እንታይ ገበረን ኣይተኣለየ ኩሎም ኮድቂና ንሪኦም ኩሎም ብናቶም መንገድታት ጣዖታት ከምልኹ ኢና ንሪኦም ስለዚ ኢሳያስ ኣብዛ ግዜ እዚ ይጀሚሩ ካብ ኢሳያስ ኣብ ይሁዳ ብሽሕን 740 ክሳብ 685 እንታይ ከም ዝገበረ ኢሳያስ ከም ዝተነበየ ኢሳያስ ትንቢት ዝጀመረሉ ዘመን ብዘመን ኡዛያ እዩ ኢሳያስ ምዕራፍ 6 ከይና ክንሪኦ ከለና ንእግዚአብሔር ኣብ በሪኽ ቦታ ርእይዎ ኢሳያስ በታ ኡዛያ ዝሞተላ ዓመት ንእግዚአብሔር ኣብ በሪኽ ቦታ ርእዮ ኢሉ ዘፈራት ልብስነት መቅደስ ታይገይርዎ መሊዎ ሱራፌል ቅዱስ ቅዱስ እንዳበሉ እንታይ ይገብሩ ነይሮም يملخ نيرم أبزي إسياس تاجيرو تلاقي نبي تلاقي إسياس نبتا دوبايت منجستي إسياس انتاي أبغى متحف تخترع كلها انتاي زنبرة سبي استمهر سبي نيرو بوت مرت استمهر سبي نيرو تلاقي إخبار نامني زلوا خزلوا نبي هدا نمنتاي زلوا خزلوا أرتكي زي إسياس كنجس كنبأ كله 4 نجستات نيرو بمن جميرو نيرو بوزايا يوتام حزقياس أحاز ويك حزقياس يمودات نغوس نيرو زوم نغستاز يوم كنريوم كلنا بفلا يوتام كفو نغوس نيرو دوك انتاي زغبر زنبري بحاوز حلف زنبري كم تمام كبابي يزنبرو حزبي انتاي زغبر زنبري زغبر نغوس نيرو كاب እግዚአብሔር አዚዝ ረሐቀይ እግዚአብሔር ብዙሕ ጊዜ ነቢያት ለይኹሉ ይናዝ ንጉስ እዚ እንታ ክገብር ክምለስ ኣብ እግዚአብሔር ካአምን ካብ ዝገርመኩም ብመጠን ነቢያት ዝላኣኸሉ ኩሉ ጊዜ ካው እንታይ እንዳገበረ ከይጀሚሩ ዝንጉስ ክርሐቅ ጀሚሩ አዚዝ ረሐቅ ነይሩ በጣም ይረሐቅ ነይሩ ስለዚህ እግዚአብሔር ንመን ለይኹ ኒሲያስ ካብ ዝገርመኩም ክሬና ዝንጉስ ዝኣሃስታይ ከም ዝገበረ ዶማስቆ ሓደ ጊዜ ከይዱ ንዶማስቆ ከይዱሲ ነቲ መሰው ናይ ዶማስቆ ኣብ ይሁዳ ከም ዘምጾ ንሪዮ ቲግላዝ ዝበሃል ንጉስ ናይ ሶርያ ንዶማስቆ ምስዓሮም ከይዱ ነቲ ናይ ንጉስ አሶር ትመሰው ሪዎ ምስራያ እንታይ ገይሩ ናብ ኢየሩሳሌም ናብ ኡራያ ዝበሃል ካህን ለይኹ እንታይ ገበር ኢልዎ ልክዕ ከም ዝመሰው ስራሕ ተናይ እግዚአብሔር መሰው ከይተረፈ ይውጽዎ ስለዚ ጴቃሕ እንታይ ከም ዝገበሮ ይነግረና ብመጠን ካብ እግዚአብሔር ዝረሐቀሉ ጊዜ እግዚአብሔር አምላኽ ንጴቃሕ እንታይ ገይርዎ ናብ መን ለይኹ ናብ አሃዝ ለይኹ ናይታ ሰሜናዊት መንግስቲ ንጉስ ማለት እዩ እንታ ክገብር እግዚአብሔር ነታ ዶባይት መንግስቲ ቀጻዓደል መቅጽዒ ምክንያት ከአሃዝ እንታይ ብናይ መንገድ እግዚአብሔር ስለዘይ ከይድ ስለዝነበረ ደቁ በሓዊ እንታይ ስለዝገብር ዝነበረ ዝሐልፍ ስለዝነበረ ካብ ዝገርመኩም ጴቃሕ ምስረጺን ናይ ሶርያ ንጉስ ኮይኑ 120 ሰባት ቀቲሎም ናብታ ዶባይት መንግስቲ ከይዶም 120 በጣም ብዙሕ በሓደ መዓልቲ ተቀቲሎም ከባቢ 200 ህዝቢ ተማሪኾም ካብ ዝገርመኩም ናይቶም ህዝቢ መቅጻዕትሲ ናብ እግዚአብሔር ደይቡ እግዚአብሔር አምላኽ ንጴቃሕ ከተቀመሉ ደሊ ነይሩ ከቀጽዕሲ ክሳብ ዝማሮሩ ቀጽዕዎ ስለዚ ኦዴድ ዝበሃል ነቢ መጺ እንታይ ኢሉ ኣነ ኮም ገይረ ኮንኩን ክትቀጽዖም ደሊ ነይረ ተኣውያቶም ናባይ ጠርዩ ስለዚ ነቶም ኣዋልድ ኣወዳት ማሪኽኩሞም ዘለኹም እንታይ ግበርዎም መለስዎም ናብ ይሁዳ እስቲል ከም እንዳተገበረ ከሎ ኣሃዝ ክንሳሕ ኣይከኣልን ስለዚ ኢሳያስ መጺ ኣብቲ ምድሪ ክዛረብ ከሎ ህራይ ተይልኩም ተተኣዚዝኩም ጣዕምታ መሬት ክትበልዑ እምብተይልኩም ሴፍ ክውዳእኩም ኣብ ኢሳያስ 5 ከይና ክንሪኦ ከለና ኢሳያስ ብተምሳል ገይሩ ክዛረብ ጀሚሩ እግዚአብሔር ወይኒ ከም ዝተኸለ ከም ዝኾትኮቶ ፍረ እንዳተጸበስ ቆምጣጣ ውጪ ነቲ ህዝቢ ፍረሲ ይኑሉ እግዚአብሔር ብመጠን ዝደኸመሉ ዝናበዩሲ ፍረ ከውጻይ ካለን ትሰብ ኣብ ዮሐንስ ምዕራፍ 15 ከይና ክንሪኦ ከለና ኣብ እግዚአብሔር ክንጠብቕ ተጠቢቕና ኢና ፍረ ንፈር ፍሬና ካ ነባርክ ኾን እግዚአብሔር ብኡ ዝኸብር
እግዚአብሔር ዝደለ ክንእዘዞ ኮለና ጥራይ ደስ ዝብሎ ኣብ ሚክያስ ዳሓር ክንሪና ሓደ ሓሳብ ተዛሪቡ ሚክያስ አንታ ሰብ እግዚአብሔር እንታይ ያፍለጠካ ኢሉ ሰናይ ነገር አፍለጠካ ቅንዕና ክትገብር ጽድቅ ክትገብር በትሕትና ክትማላለስ ዘይኮይንስ እግዚአብሔር ካባኻ ዝደልዮ እንታይ ኣብ ዘዳግም 10 ደሴንኮም ተዛሪቡ ንእግዚአብሔር አምላኽ ብሙሉ ኃይልኻ ብሙሉ ነፍስኻ ብሙሉ ጉልበትካ ብመንገድታቱ እንታይ ክትገብር ክትማላለስ ይዝደልየካ እግዚአብሔር ግን ኣብ ይሁዳ እንታይ ሲኑ ፍረሲኑ ከመይ ይሕዝነካ ሓደ ግራት ወይ ጀርጂን ጌርኩም ሲ كل نجار غيركم كود كيتكمو كل ما يستيخمو فرخ تصبين داول كلكم سي قد قاطع نجار تزوت انت يسمعكم في الله بعل ارانش نوي حمتي زوسد مش نعوهم مسجبر كاس فره ما بتاعي كانت يتجبر تجوهي እግዚአብሔር ንይሁዳ ብዙሕ ደኺምላ ንغفሪ ብዙሕ ነገር ይሰሪሑ ግን በንጻሩ እንዳኾኑ ከይዶም ቶም ህዝቢ ስለዚህ ህራይን ተልኩም ተታአዚዝኩም አነ ክባርኾኩም ጽቡቕ ነገር ክገብር አባኹም ድልወይ ክብሎም ጀሚሩ እንተ አቢኹም ግን أنا تزاريبه أنتي كوداكمي سيف كوداكمي إسياس كينا هنريه خلنا نتوم مرحت كي ترفع نتوم نجستات كي ترفع يخبص صوم جميل تملوا سناب عمله إسياس نبزحات هجرات كنب جميل نبعل عرب أبتخباب زنبرة إدوم أمون إيروس نبعل إسرائيل نقول لن تخبر جميل إسياس كنب جميل إخبار ناي من عمله ترى يكونن ناي إسرائيلان عمله ترى يكونن ناي كله عمله نيسياس جن ولا حدا سبع قالوا بخجب زجبر ولا سبع ترنيها أحس كنده جزء إسياس مت تزاري بوك سمعي كله حدا معت أنت يجبر يلو تمر تحت تيلو أحد اثنين إخبار كخفتنا يدلني نعم لا أنت يتجبر ويلي إسياس لا حيتبلو سلازم تاخد جبريا دنجل كتأنسيا ودقات ولدي عزبل تمر تهيبون سلازم أحد أنت يجبرن كمل لا سايكالن إسياس هذا الزمن زين أنت يجبر نيرو زنبانيرو سلازي أب يهودا من نجي شاميلنا نيرنا وزايا يوتام أحز هسكياس ينجزي عبير زفره نجوس نيرو أزتي وايز نجوس نيرو زنجوس أب كلا ينجس مرافع 10 شمون تقينا هري خلنا المسحف كله صبوا جيرو تنعوه نتقال صبوا جيرو حزوه كون تاي جبرن نتأجم نيما نايت عليه كابزجر ماكم زجبارو كله يسلطان نيرو زنجوس كله موسى بزمن موسى حزام وزمات أتي برونز كي تعرف أنت جيرو عندي دو نحوش تايلو سميوشو كلنا جاري علي بمولو حيلنا وعمله كتابق جميل مسفن هزبي كله جميل وجابير سمو غير جميل تفضلوا بمت أن استعزز قالوا سمك همز غير أب دانيال عصرت كوم حسب نرينا بعل جبريل بعل ميكيل ملخت خمس أولون دابولوس أب عيارات تعاطيه سلازم جبريل حليفه ماتي ملك تحزل ماتي دانيال كابتن إخبار رأس خازت حد كلا معلتكو تسمعي كأخا كوسخا أب تسمعي كوسخا جنوني خا سم كانوا بعلوكو دانيال تقي السخا فلوي خا أب زفان إخبار كن زوجة خلنا ولا أكابات يريدوا عنا يكابات رأي الكابك إخبار نوعي خات نبر نزك ياستايلو مسفن هزبي نوعو نجارلي بفلا بزعبات عدمة خوصق كله مالتي هزك أسكاب زجرمكم نبتة سمينايت منجس كي ترفع هزب ليهو فاسيقا نبعل نملس ناب أملاقنا كاب زجرمكم أويات نايت هزبس ناب إخبار دايب ولا ناب إسيا أب زينا مال كلا زينا مال كاب إسران شعتن جميل نهيسك يا زول تأوياتهم سناب من دايبو ناب أملاق سميعي و أبت مقدس إخبار أويات كاس سمع بمن قد إخبار كتكير كل خط رايب كاب إخبار كتقول له كل خط سمعت حتى إني زغانك أسرازي زغون بلوك يعطو مس أملاك تراه بايت كلنيها أبي سياس كوميلو نعين نعهم زفلالين نازل لكم حتياتكم أنا جت إذا زورلكم زل لكم حتياتكم من قدتاتكم عرين دابل بي سياس بوزحي إذا نقص الزجن مس أملاك أنت جيرو أبيغو تراي كونن نتا بملئة يهودا نتا منقص خمل ساجمير نتا سمينايت منقص ترى فاسيقا نبعلينو ترى زي فلت فاسيقا يتجيو كابز جرمكم تفاسيقا مستجبرة إخبار حمومات كفوس جميل أتصابع عملاق نزز السبيات صرحل إذا عملاق نزج أكنا سبيا مسو قبل علو تخون أب كلاي نجس كينا خلنا معرف 10 شمونته بزعبا إلياس كزارب كله إذا إخبار أمن نبرت يلو أب إلياس نبرت تحياويتي إيد مسمن نبرت مس إزرا نبرت مس بعل نهمة نيرة
بمولو لبهم استتصقعوا سبات إيدو مسوم كتكون كلا خاطريا إيد أملاخ بدليت كان داخلك بمنقدتات كان داخلك أي تعينه سلازة هزكياس نابك زيابير أملاخ سلازة أبغى أتصاب أملاخ بتمدر تفوز جميرا كل نجار أتوم دك إيش لا يتبولو نتهم كهنات أوعيو إجزابير نخد عطنو عطانك تجبروا لوس أوعيكمي نتعيو شلا لا يتبولو أبي أرمياس نعيو شلا زم رقم يهوني أكدايك أرو كدايك أرو اسمه 15 أبتعيو صنعات وزات كوينا كنبر كم زلاين كنتي كوننا جويانا نعمل رأسنا خنب كلنا نكنتي كوننا نجوي عصب لنا سلازي هزكي أستايلهم نتهم كانت شلا لا يتبولو وناتو بزمن أحز أبوه توم كانت أوريد قديفو منيرو يمنتعيو بيت أملاخ تعاطي نيريو أملاخ زي كون زخبر نيرو كالوت أمالوت يوم زخبر نيرو ما بتبوتا الزجر نجر أب نهمي از نجر زقات يومنيرو نهمي نت مكابي صريحه ومسكرس مستملسه توم هزبي نتعيو قديفهم سن الناب قراتهم كيدهم تنيحهم انت يقوم تقبروا زلهم يلوم ازرا لمنتاي قديفكم وانا اغزابير عيو تملسوا بعل نهمي قنات نيرو نهمياكو ابيت املاح كلكو صبقي نيرو اب سوري اب ناي بيرشيا نغس كلو ارتزاكسيس እንዳገዘው كلكو انتاي دخوين نيري نهميا ناي بيرشيا نغس كو قليل ايكون ብዙሓት ሃገር እዮም ዘመሓድሩ ነይሮም አው ኮይኑ ይበልዕ ሰት ነይሩ ወላ ሓንቲ ኮነ ነይሩ ሓናኒ ሓው ምስ መጻ ግን ሓደ ነገር ነጊሮ መካበቢያ ኢየሩሳሌም ፈሪሲ ነህምያ ጾም ጸሎት አውጁ ንእግዚአብሔር ክደል ጀሚሩ ዳንኤል ምዕራፍ 9 ኸይና ክንሪኦ ከለና ደስም ውልቀ ሰባትም ለውጥ ምጽዮም እንታይ ምስ ገበሩ ግን ሙሉ በሙሉ ናብ አምላኾም ታይ ጠቢቆም በዓል ዳንኤል ጨካናት እዮም ነይሮም ወደ 17 ዓመት ከባቢ ከሎ ካብ ይሁዳ ናብ ባቢሎን ከይድ ከሎ ዝሐለነ መንእሰይ ነይሩ ንኸይረክስ ጭካኔ ምስ አምላኽ ዘራኽበካ 12 ሰባት እዮም ኮን ምድር አፕሳይድ ዳውን ገልቢጦማ ኸይዶም ብዙሓት እዮም ኣይኮኑን እኮ ግን ህይወቶም ከይድካ ከተጽናዕ ከለኻ ሙሉ በሙሉ ርእሶም ዝሕረሩና አምላኽ እዮም ነይሮም ዝሃብዮም ዝተመቐለ ልቤ ይብሎም ብክልተ ነገር ዝሕንክሱ ሰባት ኣይኮኑን ነይሮም እግዚአብሔር አኮም ይሰራ بغلط حساب زخيت سب እግዚአብሔር አይጥቀመሉኒ መጽሐፍ ቅዱስ ከይና ክንፍትሾ ከለና ምስቶም ዝጨከኑ ምስኡ ዝጠበቁ ዝጸንዑ ሐሳቦም ልቦም ንጹህ ዝሆነ ሰባት ካብ ክፉ ዝራሓቁ ሰባት ጥራይ ዝጥቀመሎም አምላክ ቅዱስ በቅድስና ጥራይ ኻትሪዮን አምላክ ዕብራውያን 12 ተዛረብ ከሎ በክርስቶስ ጽድቅ ረኺብና ኢና ኣብ መንገድኻ ብጽድቅ እንዳተለወጥና ክንከይድ ይዝደለና እግዚአብሔር ድንክ ቆልዑ ክራ አይደልን እግዚአብሔር زعبي زلووتو نابصحنا زخدو ناملات ابي افسون 4 تغليصول ስለዚህ ሕዝቅያስ እንታይ ገይሩ ናብ አምላኽ ጠቢቁ ትሪዮለهم ነትልዓለ ዓይን ማይ ጊሆን ዓቢሱ ናብ ምዕራብ ከተማ ዳዊት አቢሉ ዘውሖዞኻ እዚ ሕዝቅያስ ድማ ኩሉ ግብሩ እንታይ ገበረሉ ሰለጠሉ ንምንታይ ሰልጦ ነይሩ ኣብ አምላኹ ጸኒዑ ንዝጸንዐ ሰብ ይሰልጦይ ይቆንዑ ይኹሉ أمزمور داي تايلنا له نتحق ليتن معلتن زستنتنو زنبر سب كم من برسي عن زئلة كاب كفو نجار زئلة ليتن معلتن نتقال زستنتنو سب فري فريلو ناي قدني بناي زيابير كأني استتحز سب كفر ناي قدني سلازم هزكي أسكول نجار كأنيو كاب حدا ختما أنا بحدا ختما ما يوحيزو من هادو كالوت نجستات متيوم نتعمدر كوروات متيوم أبتختما أنتي كجات ما يكلني أم ما يكجات ما يكلني أو كلاي نجست معرف شو الشيخين هنريه خلنا تا سمينايت منجستي إلسا بزنا برا اللي جزيت خبيبان يرا كندي سبات ميت كموت جميرهم نيرو عديت دك أنك بلع جميرا نيرا ناي أدقي كساد كشيء جميرو هزكياس كنكم حساب حسيبو صلاة مت يوم تخردينومو أبتخت ما أنت يساني ما يساني بخمة يجن كم ذا حساب كحسب كيلو جزابي يرسل يطلو نعم لاس لستة نابنا እግዚአብሔር መንፈስ ተተጸገይካኮ ጥዕና ዘሎ ሐሳብ ይዝበካ ጾሪ ሐሳብ ብሉጽ ጄነሬሽን ዘጣምት ሲል ካብ ሓደ ካን ሾሎ ይትኮልኒ እግዚአብሔር ተተንኪፍካኮ ትውልድ ይኻትሪ አርሒካ ይኻትጥምት ንብዙሕ ነገር ይኻ ትዕርት ትደል ኩሎም ኣብ መጽሐፍ ቅዱስ እግዚአብሔር ተንኪፎም ዝኸደ ጄነሬሽን ዝራእዩ ሰባት እዮም ኣብ ርእስኻ ተሊኻ ይኻኮ ኣብቲ ከባቢ ትኾልል ያዕቆብ 4 ተገሊጽልና ኣሎ أب سجاون نتليها تشارات تقنية تبع سجل أو عنكليل تبي المال كقوم حسب توتي خاجن إجابير تولد ديت أمتك هذا بعد السكاس كوم يوم جيرم
ነዚ ማይ እንታይ ከም ዝገበሮ እስቲል ኣሎ ትሪኦ ኣለኹም ናይ ዝሕጅ ሰኣል ወይ ማለት እዩ ኮነ ድማ መበል 14 ዓመቱ ንጉስ ሕዝቅያስ ሰናክሬም ንጉስ ኣሶር ናብተን ዑሩዳት ከተማታት ይሁዳ ኩላተን ደይቡ እንታይ ገበረን ሓዘን ናይ ኣሶር መንግስት ንግስነት ክንሪኦ ከለና ብሙሉእ ባቢሎን ክሳብ ግብጽ በፂሑ ነይሩ ካብ ዝገርመኩም ኣብዚ ግዜ ይሁዳ ጥራያ ዘይተታሕዘት ንምንታይ ይሁዳ ዘይተታሕዘት ሕዝቅያስ ምስ ኣምላኽ ዝተጸግዐ ሰብ ነይሩ ስለዚ ሰናክሬም ብዕሽነት ዝመላለስ ዝነበረ ንጉስ እዩ ኣነ እኮ ነቶም ኣብቲ ከባቢ ዝነበሩ ንብሙሎም ማሪኸዮም እየ ክብሎ ጀሚሩ ንሕዝቅያስ እስከ ከርእየካ እቲ ተጸጊዕካያ ዘለኻ ኣምላኽ እንተናጊፍ ካባይ ከርእየካ ኢሉ ኣብ ካልኣይ ነገሥት ምዕራፍ 19 ኸይድና ክንሪኦ ከለና ሕዝቅያስ ነታ ደብዳቤ ሒዝዋ ናብ ቤተ መቕደስ ኣትዩ ከመይ ለባም ንጉስ ነይሩ ኣብ ካልእ ቦታ ክትሪኦ ከለኻ ኣስተውዓሊ ንጉስ እዩ ነይሩ ንጉስ እዚ ኣብ ቅልጹም ዝውከል ኣይኮነን ነይሩ ኣብ ርእሱ ዝውከል ኣይኮነን ነይሩ ነታ ደብዳቤ ሒዝዋ ናብ ኣምላኽ እንታይ ክገብር ጀሚሩ ክጸልይ ጀሚሩ ናይ ሰናክሬም ድምፂ ረእዮ ዝበለና ረእዮ ነገስታት ህዝቢ ዝገበርካ ንስኻ ኢኻ ሰማይን ምድርን ዝፈጠርካ ንስኻ ኢኻ ነቶም ኣብቲ ከባቢ ዝነበሩ እኮ ስዒርዎም ይብርግጽ ነቶም ኣማልኽቶም አንዲድዎም ግን ኣማልኽቶም ዕንጨይቲ እዮም ንስኻ ግን እንታይ ኢኻ ኣምላኽ ኢኻ ስለዚ ንመን ልኢኾ ንኢሳያስ ልኢኾ ነቲ መስፍን ህዝበይ ንጎሮ ንዓኻ ኣይኮነን ኣባጭ ኢልካ ምሳዩ ዝዋጋእ ዘሎ ኣብ ኣፉ ከእትወሉ ሳንቃ ኣብ ፍንጩ ኣብ ኣፉ ማለት ናብ ዓዱ እንታይ ክገብረ ክመልሰ ንዓኻ ግን እዚ ምልክት ይኹንካ ዝራእ ብሰላምካ ክትነብር ኢኻ ካብ ዝገርመኩም ሓደ መልኣኽ ወፂሲ 185 ወተሃደራት ሃሪሙ ብጣዕሚ ብዙሕ 185 ሰናክሬም ጠጠው ኢሉ ንጎተተ ሰራዊት ወዲቖም ጸኒሖም ከሰንብዶ ከሎ ሕዝቅያስ ከመይ ለባም መሲልኩም ነቶም ህዝቢ ከጽንዖም ከሎ እሱ ስጋ ኢልዎም እቲ ንሕና ነምልኾ ግን ብርቱዕ ኣይትፍሩ ኣይትሰንብዱ ኢልዎም ቀልጽም ይሱ ሓንቲ ይገብረኩም 185 ብሓደ ለይቲ ሃሪሙ እግዚአብሔር ካብ ዝገርመኩም ማእሲ ዝዋጋእልካ እግዚአብሔር ርእስኻ ከተግዝእ ኮላ ጀነሬሽን ትውልድ ዝበካ ርእስኻ ከተግዝእ ኮለኻ ብመንገድታትካ እንዳኸድካ ድሌታትካ እንዳገበርካ ትውልድ ክገዝእ የትልካ ኣይከውኒ ቅዱስኩም ኣይምህረናን መጀመርያ ርእስኻ ከተግዝእ እዝራ ምዕራፍ 7 10 ኸይድና ክንሪኦ ከለና ሓደ ሓሳብ ገይሩ እዝራ ነቲ ቃል ለይትን መዓልትን ከስተንትኖ ጀሚሩ ኣስተንቲኖ ካብ ዝገርመኩም ደረጃታት ክንሕሉ ጽቡቕ ነቲ ቃል ክነብሮ ጀሚሩ ነቲ ቃል መወዳእታ እንታ ክገብሮ ጀሚሩ ክምህሮ ጀሚሩ ሕጂ እኮ ጸገም ኮይኑ ዘሎ ንምሃር ነጽንዖ ኣይነብራን እንዲና ናብታ ሳልሰይቲ ንኸይድ ናብ ምምሃር ንጎይ ከምኡ ይኮነን ክኾን ዘሎ ሓይልኻ የብሉ ኣይልውጥኒ ኣብ ኣእምሮ ሰባት መይ ብክተርፍ ይኽእል መንፈስ ኣምላኽ ኣብ ልዕሊ ሰባት ልቢ ሰባት ክትንክፍ ዝኽእል ንስኻ ነቲ ቃል ክትነብሮ ከለኻ ትእዘዞ ከለኻ ክትዛረብ ከለኻ ለውጢ ይመጽእ ማለት ስለዚ እግዚአብሔር እንታይ ከም ዝገበረሉ ንሕዝቅያስ ከም ዝተዋገሉ ስለዚ ቤትካ አስተናብር ኢሉ ሓደ ማዓንቲ መጽእ ሆስተካ ኢሉ ንሕዝቅያስ ጸልዩ ኣምሪሩ በኺ ከመይ ኣብ ቅድመኻ ከም ዝተማላለስኩ መንገድታትካ ከም ዝኸድኩ ፈልጥ ነይሩ بتخكل نخيدين إن كاين ديناكو وشتناكو صبغ يرو نقدرنا يخبز قرمكم وشتنا يحسونا أنلس بناي حلنا معلم تزي قتيلنا يا مان تزي مويتو تحلنا ينقرنا منفس عمله تخكل على خدي خيال خان صبغ يرو نقدرك تزاري بزو نغوسي كميل انا كم استمالالسكو ابقد ما تفلط يخا بمولو لبي امسا خيده تغزيك قسقسلي قسيلو نيرو سلازي نيسياس تايغبر يلو تملس يلو نمسفن حزبي 15 عمت كوسخي كنبري ساز حدا ነገር ግን ተጋጊዙ ንጉስ እዚ ናይ ባቢሎን ህዝብ መጽዮም ክሪዎም ስመጹሲ ነቲ ብሙሉ አውሽጥ ዘሎ ነገር ከሪዮም ጀሚሩ ትውሻጣ ቁርብ ናብ ርእሱ ምልስ ይልኻ አብያ ደጋጊ መዛረበው ነገር አለ ኣብ ህይወትኩም ዝኾነ ይኹን ዓወት ምድራው መንፈሳው ተኾነ ካብ ርእስኹም ወይ ካብ ርእሰይ ኣይኮነን እግዚአብሔር ይዝገብሮ ህደእ ክንብል ጽቡ እሱ ይጌርልና እሱ ይዝገብረልና እሱ ይኻጌርልና ስለዚህ እንታ ክንገብር ኣለና ኩሉ ዝኾነልና ነገር ንዑይና አምልኾ ክንቦ ዘለና ንስኻ ኻጌርካ እግዚአብሔር ንዓኻ ይዝግባካ ብድሕሩ እግዚአብሔር ተመሊስካ ኢሳያስ ታይግበር ሩኸቦ እዚ ዘራእኻዮም ሓደ መዓልቲ ናብ ባቢሎን ክኸይድ እዩ አይደኖ ንምንታይ ይኾም ኢል ኣብናተይ ዘመን ጥራይ ይኹን ኢሉ ታኸፈተ ነገር ሰባይ ጥራይ ትምጻእ ቁርብ ውጽእ ተልካ ሃብት ላይ ታሪኽካ ምጥማት ገዲፍካ ከባቢ ኻንዲ ኻትሪ አባይ ጥራይ ትኹን ዛ ጉዳይ እምበር ደሓን ኣብ ደቀ ደቀሽ ጸገም ይብላን ክብጀ
ስለዚህ ምጥባቅ ተኾይና ኣምላኽ ብሙሉእ ልብና ንጥባቕ ብሙሉእ ልብና ንድለዮ እግዚአብሔር ሰናይ ኢሉ ብግዜ ፀበባና እንታይ ዕርዲ ኢልዎ ኣሎ ነታ ናብኡ ትፅጋዕ ነፍሲ ይፈልጣይ ኣብ ናሆም ክዛረብ ከሎ ይተሓሳብ ኣምፅኡ ነታ ትደልዮ ነፍሲ ሰናይ እሱ ኣብ ፀበባ ትፅግዖ ከውሓ ዕርዳ እዩ የናግፋኻ እንደገና ይፈልጣይ ነታ ትፅግዖ ነፍሲ ነታ ኣብኡ ትውከል ነፍሲ ይፈልጣይ ስለዚ ኣብ እግዚአብሔር ኢና ክንውከል ዘለና ኣብ እግዚአብሔር ምውካል ሰናይ እዩ ጥበብ ምስተውዓል ንእግዚአብሔር ኣብ ኩሉ ህይወትካ ከተእትዎ ከተቋፅሮ ከለኻ ልቦና እዩ من እግዚአብሔር መንገድ ክትመላለስ ከለኻ ምስተውዓል እግዚአብሔር ተረዲካ ጥራይኻ ከማን ትረኽቦ ነስ እግዚአብሔር ብርሃን ተመሊካ ጥራይኻ ትፈልጦ ኣብ ስጋ ዝውከል እንታይ ጽቡቕ ኣይኮነን ተኾነልናኻ ኣብ እግዚአብሔር ኢና ንውከልሱ ይየርልና ስለዚ ብዛዕባ ቂሮስ እንታይ ኢሉ እግዚአብሔር ኣምላኽ ብዛዕባ ቂሮስ ንሱ ጓሳይ ንፍቃደይ ዘበለ ኩሉ ክፍጽም እዩ ብዛዕባ ኢየሩሳሌም ድማ ክትነጽያ በናይ ቤተ መቅደስ እንታይ ክገብራ ክስርታያ ዝብላኒ እግዚአብሔር ኣምላኽ እግዚአብሔር ኣምላኽ ንእስራኤላውያን ወዲ ኢሎ ምምላስ ስለዚ ኣብይዎ ዘሎ ናብ ምርኮ ክሰዶም ዓጢቑ እዩ ስለዚ እንታይ ግን ከዓ ገይሩ ከምኡ ውሳኔ ወሲኑ ምሕረት ከዓ ይሓስብ ክመልሰካ ይደሊ ከጥዕካ ክዝንነካ ይደሊ ኣብ ናይ ሙሴ ጉዕዞ ኸይና ክንሪኦ ከለና ኣብ ምድረ በዳ ከም የጋጥም ነይሩ እቲ ህዝቢ ይብድል ምሽ እግዚአብሔር ምስ ቀጽዖም ሽዑ ይምለስ ብዛዕባ ናብ ከነዓን ምእታዎም ይዛረብ ምሕረቱ ብዙሕ ኣብ ፀጽባ ሓድሽ ኢልዎ ኣሎ ኣብ ደጓ ኤርምያስ ዓብ ምዃኑ ኢኻ ዝነግረና እቲ ምሕረቱ እንታይ ዝገብረና ኣብ ፀጽባ ሓድሽ እንዳኾነ ዝናብየና እዚ እንታይ ኢሉ ኦኬ ክትከዱ ኢኹም ኣው ክትነብሩ ኢኹም 70 ዓመት ክትግዙ ኢኹም ኣብ ባቢሎን ሓደ መዓልቲ ግን ነዚ ቂሮስ ዝበሃል ኣነ ከተንሰየ ንሱ እንታይ ክገብረኩም እዩ ክመልሰኩም እዩ መቅደሰይ ክሰርሕ እዩ ድሕሪ 150 ዓመት ተፈጺሙ ትንቢት እዚ ኩለን መጽሓፍትና እኮ ኣው ጽሑፋት እየን መዝሙር ዳዊት 139 ክነግረና ንቂሮስ ኣቀዲሙ ርኢዎ እግዚአብሔር እንታይ ክገብረሉ መቅደስ ክሰርሕ እግዚአብሔር ነጥቆቦ ንቂሮስ ህዝብታት ኣብ ቅድሙ ከግዛሉ ሕቆ ነገስታትካ ክፈትሕ ደጌታት ክዕጾ ድማ ማዕጹ ኣብ ቅድሚ ምእንቲ ከርሖሉ ኢለ በየማናይ ዝሓስኮ ከምዚ ይብላሎ ኣነ ቅድምኻ ኸይደ ንድንጉር ካሰጥ ከብሎ ንማዕጹ 10 ዝሓሸምሸም ከብሎ ንመሸጎራ ሓጺን ድማ ክሰባብረ ኣነ ብስምካ ፀዋዓኻ እግዚአብሔር ኣምላኽ እስራኤል ምዃነይ ምንቲ ክትፈልጥሲ መዝገብ ጸልማትን ኣብ ሱር ተሓበ ሃብት እንታይ ገብረካ ክበካ እዚ ዝገዝኦ ኤርያ ብዙሕ ክሳብ ግሪክ ይበጽሑ ካብ በዓል ሕጂ እዚ ሕጂ ኢራን ንብሎ ዘለና ጀሚሩ ናብ በዓል ግሪክ ክሳብ በዓል ግብጺ ይበጽሑ ማለት እዩ እግዚአብሔር ኣምላኽ ንዕላማ እንታይ ኢሉ ነዚ ንጉስ ይንበየሉሎ መቅደሱ ክሰርሕ ስለዚ ኣብ ኢሳይያስ 53 ከና ከለና ንምስክርነትና መን ኣመኑ ኢሉ ቅልጽም እግዚአብሔር ንመን ተጋህደሉ ውቃቦ ይነበረን ብዛዕባ ክርስቶስ ክዛረብ ከሎ ኢሳይያስ ዘብህግ ትርኢት የብሉን ንሕና መታን ሰላም ክንነብር እሱ ኣብ ክንዳና ተገረፈ ተጫፍ ተቀጥቀጠ ብስምብራቱ ኢና ሓዊና ኢሳይያስ ክርኢ ጀሚሩ ብዛዕባ ናይ እግዚአብሔር ብክርስቶስ ክገብረልና ዘሎ እግዚአብሔር ኣርሒቆ ክርኢ ጀሚሩ ምስ ኣምላኽ ሰላም ንኾን ብክርስቶስ ኢና ኢሉ ኢሳይያስ ኣብ ሮሜ 5 ኸይና ክንሪኦ ከለና እምበኣርሲ ብእምነት ካብ ጸደቕና ኢሉ ምስ እግዚአብሔር ኣምላኽና እንታይ ኣለና ሰላም ኣለና ናብዚ ሕጂ ዘለና እምነት ብመን ኢና ኣቲና ብክርስቶስ ኢና እግዚአብሔር ንክርስቶስ ኣርሒቆ ከሪዮ ጀሚሩ ኢሳይያስ ክሰደዩ ንወደይ ኣብ ክንዳ ሓጢአት ህዝቢ ዓለም ክሕምሹሸ ክሰብሮ ኣብ መስቀል ፈትዩ እግዚአብሔር ክሕምሾ ንምንታይ ኣነ ንስኹም ኣብ ቅድሚ እግዚአብሔር እንታይ ክንከውን ጽድቂ ክንረክብ ኩላትና ክብራ ኣምላኽ ሲና ኢና ሓጢና ተኣሊና ኢና ሮሜ 3 ከም ይዝብለና ሓደ ጻድቕ የለን ኣብ 3 ኾነ ሓደ ኮና ኩሉ ዓሊ ኣብ ጎረሮም መንደልቶ ተምናሉ ጎሎ መቃብሪ ናብ ፍርሃት እግዚአብሔር የለን ኣብ ቅድሞ ኣጋሮም ንምፍሳስ ደም ቁልጥፋት እግዚአብሔር ንሰብ ካብ ሰማይ ክሪኦ ከሎ ጽይቕ ጨርቂ ዝገበረ ገይሩና ኣምላኽ ክሕጉሶ ይክእልኒ እግዚአብሔር ግን ንህዝቡ መናገፍ የዳሉ ነይሩ ብክርስቶስ ገይሩ እንታይ ክገብረና ክዓርቀና ኣብ ሰማይ ዘሎ ኣብ ምድሪ ዘሎ ኢሉ ኣብ ቆሎሴ ብመን ዓሪቆ ኣብ መስቀል ብደም ወዲ ብክርስቶስ ሕያዋን ክንኮን ሞይትና ዝነበርና መንፈስ ኣምላኽ መጽኡ ካብ ሞት ከተሳኣና መጀመርያ ኢየሱስ ክርስቶስ ዕዳና ክኸፍሎ ኣሎ ክሕምሸሽ ኣለዎ ስለ ኃጢአትና ስለዚ ኢሳይያስ ኣርሒቁ እንታይ ክገብሮ ጀሚሩ ከሪኦ ጀሚሩ ነቲ ትንቢት ከነጽረሉ ጀሚሩ እግዚአብሔር ነቲ ሓሳቡ ቀስ እንዳገበረ ካብ ዘመናት ንዘመናት ክገልጽ ጀሚሩ ዝወደቀ ሰብ ናይ እግዚአብሔር ሓሳብ ኣይርዶኒ አንደስ ኣምላኽ ተዘይገሊጹሉ ድሕሪ ውድቀት ብዙሕ ነገር ይኣባላሽ እቲ ተመን ኣብ ዘፍጥረት ዘሎ ትገበል ንሄዋን ዘስሓታ ከም ኣምላኽ ክትኮኑ ኢኹም ዝበሎ ኣይኮነን ከም ኣምላኽ ክንከውን ኩሉ ነገርና ይተገፊፉ ኸይዱ
እግዚአብሔር ይጸላ ይተሐሳብ ከም አምላክ ከሆነ የተልካው ይፍንፍና ይተሐሳብ እግዚአብሔር ግን ሙሱ ኾኒ ይደልይዎ ነይሩ ነቲ ሙሱ ምዃን እንታይ ገይሮሞ ረጊጾም ወጾም የምካው ስለዚ ወጹ ኩምሎስ ካብርሶም ኩምሎስ አይኮሉን እዮም አማከል ሰብን አማከል አምላክን ኮይኑ ዝዓርቕ ማእከላይ ተደልዩ ክርስቶስ ተደልዩ ኃጢአት ዘይብሉ ፍጹም ሰብ ፍጹም አምላክ ካብ ዘረ ዳዊት ዝወጸ ብስጋ ወዲ ዳዊት ይልወሉ አማ ሐጸን ማርያም ተጠኒሱ ምንታ ኸምን ምንታ ዘይተባላሽወ እግዚአብሔር ኃጢአት ከቀጽዕ ኮሎ አም መስቀል በቃ ዕጉብ ኮይኑ እንታኽገብር ዝኽእል ክቀጽዓሉ ዝኽእል ኃጢአት ዘይብሉ ኩሉ ተባላሽ እግዚአብሔር አብናይ ካል ሰብ ኃጢአት ክጽዕኖ ይክእል ኃጢአት ዘይብሉ ተደልዩ ነቲ ኃጢአት እንታይ ዝገብር ዝቅበል ዝቅጥቀጥ ንኹሉ ኃጢአት ዝሓለፈ ዝነበረ ዝመጽእ ዝሽከም ኣብዝባኑ ራእይ ውሉድ አምላክ ክንባሃል ኢሉ ዮሐንስ እግዚአብሔር ከመይ ዝበለ እንታይ ጌርና ፍቅር ፍቂርና ማለት ወዲ ይህብና ኣብ 53 ኢሳያስ ብዛዕባ ክርስቶስ ጽቡቅ ገይሮ አይቋጸርና ያንካ ከመውት ኮሎ ሰባቲ መስቀል ተሸኪሙ ክስቀል እንዳኸዶ ኮሎሲ ንዖም ኮይ መስለምኒ ነይሩ አቋጸሮ አምላክ ግን አይና አሁምናው ይሬና ነይሩ ንኢሳያስ ከሪዮ ኮሎ ንሕና አው እንታይ ንገብር ነይርና ናቱ ነይርና ብትላይን ማለት ስለዚህ ምሳሐድሽ ኪዳን ከነራዮ ኮለና ወድ ድንግል ተባሂሉሎ አማቴዎስ ምዕራፍ 1 ከይና ክንሪዮ ኮለና ንሱ ንህዝቡ ካብ ኃጢአቶም ታግብሪ ከድሕኖሚ ድንግል ክትጠንስያ ወድኻ ክትወልድያ ስሙ እንታይ ክበሃል እዩ አማኑኤል እግዚአብሔር አምላክ ምሳና ማለት እዩ እታ ብሉይ ኪዳን ዝነበረት እስራኤላውያን ዝጥቀሙላ ዝነበሩ ተበርናክል ብስጋ ተሓድራባና መጽያ ማለት ተቃል እንታይ ኮይኑ ስጋ ኮይኑ ጸጋን ሓቅን መሊኡ አባና ሓደረ ሕግ ብሙሴ መጽ ጸጋ ግን ብመን መጽዩ بكريستوس ስለዚህ ተወሊዱ ስለ ኃጢአትና ዋጋ ከፊሉ ንሕና እንታ ገበረና ኃጢአትና ከፍል ይመጽ ካለ ኢየሱስ ክርስቶስ ናብዝ ምድር ዘምጾ ካለ ወላ ሓንቲ ዕላማ ይብሉ ኃጢአትና ይቃቀትይልዎ ከነብር ኽእል ነይሩ ይንዘላለም ኃጢአት ዘይብሉ ከነብር ኽእል ኣብ ሮሜ 6 ዓስባ ኃጢአት ሞት ይልዎ ካብዝ ምድር ዘቋረጾ ነቲ ፍጹም ሰብ ፍጹም አምላክ እንታይ ኃጢአትና ስለዚህ ኣብ ድንግል ማርያም ተወሊዱ እንታ ክገብር ይመጽዩ ኃጢአትና ከፍል ህፃን ተወሊድና ወዲ ተዋሂብና ይሞ ትግዛውትኻ ኣሞንኩብ እዩ ስሙን ግሩሚ መካር ብርቱ አምላክ አቦ ዘላለም መስፍን ሰላም ካ ተባሂሉ ክስመይ መካር እዩ ማሕበሩ ዝመርሕ ዘሎ ርእሲ ይልወሎ ነታ በታ ብዙሕ ጥበብ ብዙሕ ዓይነታት ነቶም ሕልቀናታት ስልጣናትን እንዳራዮ ኮሚዝ ብለና በኤፌሶን 3 ኣብ ሓደ ከይና ክንሪኦ ኮለና ርእሲ እዩ ታ ማሕበር ካንታያ ሱጉያ ማለት كل ነገር አው እንታይ ተገዚይሉሎ ኣብ ክርስቶስ ተገዚዩ ተጠምጢሙሎ ካብቲ ክቡር ጉንድ እሰይካ ሓደ ጠጥዒ ክጭብጭብ እዩ ሓደ ጨንፈሩን ካብ ሱር ፍረክፈሪ መጻናንዕ ህዝቡካ ተባሂሉ ህዝበ ያጻናንዑ ጻናንዑ ካብ ምርኮ መሊሱ ዘጻናንዕ ካብ ማእሰርት ሰይጣን ካንታይ ዝገብረና ዘናግፈና ማንም ከናግፈካ ይክእል ወላ ሓደ ከናግፈካ ይክእል ኣብ በዓል ጾፎንያሲ ብሩርኩም ወርቁኹም ከናግፈኩም አይክእልኒ ካብታ ኣነ ዝሓሰብኩ እዩ ካብታ ኣነ ከምጾ ዝሓሰብኩ ቁጣዓ ማንም ያናግፈካኒ እግዚአብሔር ጥራይ መናገፊ ስለዚህ በወዱ በክርስቶስ ገይሩ እንታይ ገይርና አናጊፍና ካብ ሲኦል መንዚዕና ሓራውጪና አምላክ ጥራይ ዝክገብር ዝኽእል ስሙ ይባረኽ ቦኽን ጠፍእ ዘይገደፈና ምሕረቱ ካባና ዘይ ዝበለ እግዚአብሔር ስለዚህ ኢሳያስ ተነቢ እንዳተነብየ ኮሎ ሚክያስ ካብ ይሁዳ ይንበነዩ ሚክያስ ኣብ ይሁዳ ጥራይ ኮነን ተነብዩ ኣብ ክልተ ቦታ ይተነብዩ ኣብ ዘመን ዮታምን አሃዝን ሕዝቅያስን ኢሳያስ ኣብዞም ነገስታት እዚኦም ይዝንበነዩ ሚክያስ ካ ኣብዞም ነገስታት እዚኦም እንታይ ይገብራሉ ይንበሎ በዘመን ዮታምን አሃዝን ሕዝቅያስን ነገስታት ይሁዳ በዛዕባ ሰማርያን ኢየሩሳሌምን ሚክያስ መርሻታይ ዝራእዮ ናውካ ዝመጽ ቃል እግዚአብሔር እዚዩ ስለዚህ በዘመን ሚክያስ ቶም ህዝብ እንታይ ይገብሩ ነይሮም በዓል አሃዝ ዝነበሩሉ ጊዜ ርክሰት ዝበዝሐሉ ዘመን ይነሩ ክፋእ ዝበዝሐሉ ዘመን ይነሩ ካብ ዝገርመኩም እቲ መጽሓፍ ክትሪኦ ከለካ ትስምብ ዲኻ ሰባት ኣብ መደቀሲዮም ኮይኖም ንሓደ ሃብታም መሬት ይርዩ ይጥምቱ ስለዚህ ነቲ ንብረት ይምነይዎም ኣብቲ መደቀሲዮም ኮይኖም ይሓስቡ ክፉ ነገር ንግስቶ ክሕድጎለን ይብሉ ስልጣን ስለዘለዎም ስልጣን ስለስተዋሃቦም ንጽባሒቱ ኸይዶም ነቲ ሰብ እንታይ ይገብሮ ይቆትሎ ነቲ ህዝብ እንታይ ገይሮም ኢሉ እግዚአብሔር ዓጻጹም ተቀጥቂጦም ኣብ ድስት ብሲሎም ቆርበቱ ገፊፎም ማነ ነዛ ይርኤኒ ነዛ ይቀጽዕኒ እግዚአብሔር ስለዚህ ኢየሩሳሌም እንታ ክገብራየ እምንኹም በቃ ያዕኒሲ እምኒ ኩምረላ ያብልዕለ እምኒ ኢሉ ይሁዳ ካኮሙ
ስለዚህ ክዛረብ ከሎ ሚክያስ መንፈስ አምላኽ እንታይ ገይርኒ መሊኒ ንምንታይ መሊኒ ንሰማርያን ንኢየሩሳሌምን ኃጢአትን ክነግረን ፍርሃት ትብዓት መሊየለኹ ናይ እግዚአብሔር መንፈስ ተቋጻጺርንሎ እንታይ ክገብር ክመልስ ነቲ ካብ እግዚአብሔር ዝወፀ ሰብ ስለዚህ ሚክያስ ክዛረብ ከሎ አታሰብ እግዚአብሔር ካባኻ እንታይ ዝደሊ ሰናይ ነገር ዘፍለጠካሱ ቅንዕና ክትገብር ኣብ ዘመን እዚ ቅንዕና ዝጠፋሉ ካህናት ዝተባላሸውሉ መራሕቲ ዝረሓቁሉ ካብ እግዚአብሔር ቅንዕና ጠፊዩ እግዚአብሔር ግን ሰናይ ነገር ዘፍለጠና እንታይ ክንገብር ቅንዕና ክንገብር ንኣምላኽ ክንፈርሆ ኣብ ትሕቱ ትሕት እሱ ይዝደሊ ካባና ኣብ ዘዳግም ነጊረኩም ነይራ አንቶይ بمولا حيل كتجزء كتفكره بمنجد تاتو كتكيت كتأبقى منجد كتفلت كابا خاز دليوزي زابير كابا ناز دليوزي كنزوزو يزدل زابير لازم يكي استايلو خزارب جميروزي انا جنا نابك زابير املاخ انت يقبريلو يطبق باملاخ مدحاني كانت تخبري تصفى يقبر ابز كل استبالا شول غيزي انا ناب املاخ كتطبقيلو ميكياس مسو مصقاحشن ولا تودوك እግዚአብሔር ከተንሰኒ ብርሃነ ያምላ ሕጅኮ ኩሉ ሰብ ድሌቱ ደጋጊ መዛረቦ ነገር አሉ ድሌት ካንዳ ገበርካ ድሌቱ ድሌት አንዳ ገበረት ዓለም እግዚአብሔር ሱቅ ዝበላይ ዝመስል አይኮነን ክትምለስ ይዝደለካ ህድ ክትብል ከተስተውዕል ካብ ኃጢአትካ ክትእለ ተኸዶዝ ነበርካ መንገዲ ዝተላማመድካ ባህሪያት ገዲፍካ ናብ እግዚአብሔር መጺኻ በመንገድታቱ ክትከይድ ይዝደለካ زدليو خبانا سو እግዚአብሔር ብሩር ወርቅ አይንቦኒና ነህና ገንዘብ አይንቦኒና አሎ ኩሉ ሙሉ ጽጉቢ እንታይ ግን ደል ካብ ደቅ ሰባት መንገድታቱ ክፈልጦ መንገድታቱ ክኸዱ ነጊሮኩም ነይራ ዓወት ማለት ኩሉ ነገር ምድራው ምግባር አይኮነን ደጋግሜ ይዛረበሉ ነገር ዓወት ማለት አብና እግዚአብሔር ልብ ዝተፈጠርካሉ ዕላማ ምድላዩ ንምንታይ ካ ተወሊድካ ናብዝ ምድር ንምንታይ ካ ተሰሪሕካ ናብዝ ምድር ንምንታይ ካ መጺኻ ተዕላማ ፈሊድካ ንዑ ነቢርካ ክትከይድ ኮለኻ ዓወት ሲ سيعو عاوت بالسي اب سماي كوف مسبلكا اي تحفرنيها مسقو مكافردي نعويها نبيركا دننيل كاي تاتونيها اكدا قرنطس 3 خم يللو بالحاتنيا هنا صخينا سريح لو خيل برور ورق قال كله خغبري حاو مصي كن حدا معلتا غبري ولاي اكدا يوحنس 3 انتايلو بوتا نبيرنا بمصاتو اين حفرنينا ስለዚህ እግዚአብሔር ሰናይ ነገር ዘልመደና በመንገድታቱ ክንከይዱ መንገድታቱ ክንፈልጥ ክንዞዘይ ስለዚህ አሞንጎ መጽሐፍ ሚክያስን ሐዲስ ኪዳን ዘሎ ምትሰር አሞንጎ ብዙሓት ህዝብታት ክፈርድ ንቡርታዓት ህዝብታት ድማ ክሳዕርሖ እንታይ ከም ዝገብሮም ከም ዝዳንዮም ኢየሱስ ክርስቶስ ከም ዝዳኒ ግናኸ አቲ ኣብ ማእከል አሽሓት ይሁዳ ዝናኣስክ ቤተልሔም ኤፍራታ እቲ ምውፁእ ካብ ጥንቲ ካብ ዘለዓለም ዝኾነ ኣብ እስራኤል ገዛኢ ዝኾነ ካባ ክንታ ክገብረለይ ኮጸለይ እዚ ነገር ማቴዎስ ምዕራፍ 2 ተገሊጹሉ ኣብ ቤተልሔም ይሁዳ በዘመን ሄሮዶስ ኢየሱስ ክርስቶስ ታይ ከም ዝገበረ ከም ዝተወለደ ቶ ማጃይ ካበ ከም ዝመጹ ካብ ባቢሎን መጽዮም ክርእይዎ ንጉሳ እዩ ተወሊዱሎ ኢሎም ሄሮዶስ ሰምቢዱ ንኩላ ህዝብ አኪቦ ነቶም ጽሑፋት ፈሪሳውያን እንታይ ገይሮም መስሓቶቶም ካብ ቤተልሔም ታክገብር ሹም ክወጪ ንህዝቡ እንታይ ዝገብር ዝጓሲ ሄሮዶስ አይተረዶ ምድራው መሲሎ ده هيرودوس ناي إيزابيل منفس تنكفهم يمنيرو ስለዚህ ተረዶ እንታ ገብረ ደሊኑ ክርስቶስ ቆትሎ ደሊኑ አብራማ አውያት ዝኾነ ለዘመን ይኒሩ ዋይ ራሄል ስለደቃ በኺያ ምድባስ አቤት ይሉ ኩሎም ደቃ ተወዲዮም ካብ ክልተ ዓመት ንታሕቲ ኩሎም የም ተቆቲሎም ኣብ ራማ ኢሳያስ ተነቢዮ ነይሩ ኤርሚያስ ተነቢዮ ነይሩ ነዛ ሐሰብ ስለዚህ ኣብ እስራኤል ናይ መወዳእታ ንጉስ መንገዚው ሆሴዕ ገዚው ታሰሜናይት መንግስቲ አብቂዓ ክንዲ ዓመት ተጸቢዋ እግዚአብሔር 250 ዓመት 250 ዓመት ለሚኑ እግዚአብሔር ንመናትን ሲዮ ንሳርጎ ንሪዮለና አሶር መጪ አሶር መንግስት መጪ ናብዛ ሰሜናይት መንግስት መጪ ከባቢ 27000 ሰባት ተማሪኹ ነተውዝ ነበረ ህዝብ ወዲዮ አብካላይ ነገስት ንራያ ምዕራፍ 10 ንምንታይ ቆሙ ከም ዝገበረ እግዚአብሔር نوح سلازوها كاب 10 شمونت جميرنا خانم ببوينا كالاي نقص معرف 10 شوعات تقص 10 شمونت سلازخا እግዚአብሔር በእስራኤል አኮሬ ካብ ቅድሚው ድማ እንታይ ገበሮ ማራሓቆም
بجك نجد يهودا بين خالق أيترفل يهودا قابت إسرائيل زجبروا حاجاتات كدمبر نتزادات إخزابير أملاهم يحلون إخزابير دمان وزلوا زر إسرائيل نيعون تايجبرهم أواردهم كابك إنهم يخسع زربيون كا أب إد مارختي أحليفو هابهم نسون إسرائيل كابيت داويت فاليوم يمو نساتهم دما نيروب عام دنابات عنقسوا نيروب عام إسرائيل إخزابير كم مسعب تايجبرهم أرحقهم عبي حتياتون أحطهم إخزابير كان إسرائيل كم تبخلهم باروت النبيات تزاري بوزنا بره أبك إنهم يخسع زدربيهم إسرائيل كان مدرك سعلومي ناب أسر تماريخو الله دك إسرائيل كابقول له حتى يروب عام بتنقص جبارو كودو كاو خان تاي جبارون أغلسون نتاسمينايت منجست مسوسة دانو تام عصر تنقد وسيدو كابز جرمكم ما يتملسون أو يوم تفيهم تزرع أو ينتهي كوينو تبتينو سلاز النقص أسر أبتعس سوال لنا هذا نجار جيرو نتوم حزب أمتيو نبي أمتيو نب يورس ناب سماري أمتيو نتوم باغانيوم كو توم سماري أبزي أم تحاويسو يوانس مرافع 4 خلينا نريو خلنا فسامرايت سبيتي لو قالي سؤال مش حكي اسخا هيدا خمي غير كازبرو كداقولو جميرون توم ترف سلاز እግዚአብሔር ታጊሩ አነ ታሰሚናይት መንግስቲ ናብ አሶሮ ሲዶዋ ኦኬ በሳርጎን እንታጊሩ ማሪሆም ትንጉስ ማለት ኦኬ እንደ ዓመት ተጸቢው ሚልና 250 ዓመት ጻኒዮም ድሕር መንዮም ድሕር ሶሎሞን ብ721 ቢሲዮም ተማሪሆም ከይዶ ኦኬ አብ ይሁዳ ምን ነጊሱ ሹዕ ምናሴ ታሰሚናይት መንግስት እንታይ ኮይና ተማሪኻ ከይዳ አብታ ደቡባይት መንግስት መን ከነግስ ጀሚሩ ምናሴ ከነግስ ጀሚሩ አብ ካላይ ነገስ ምዕራፍ 21 አለና ዝንጉስ እዚ ንጉስ እዚ ዝገበሮ ከተንብቦ ከለሁም በጣም ይሁም ትስምዱ ደቁ እንታይ ይገብር ነይሩ በሐዊ ይحلፍ ነይሩ በትማን ይጥንቁል ነይሩ ብዛዕጎል ጠንቆል ተኸይተረፈነት አምድር መሊዋ ንጹህ ደም ከፍስስ ጀሚሩ ብትምድሪ ንጹህ ደም ولا حنت زي جبر دم أبت مدرك كفسس جميل حلف حلي فون تاجرو نتبوملو نايك زيابير أبيت مقدسو أبوشت أزنبر النبرة تاوتيو نتبيت مقدس عاتيو أبتناتو زمن هوموسيكشوالز نيرو ما بتمدري دليتهم جبرنيو كاو أملاخ أزير حيو ناملاخ بالطعم يعود تعيو أكان نبوسي نيرو كابز جرمكم نيسياس زمجزو زي بعد أب إبراهيم 10 حدا خينا هنريو خلنا تمجزو تبل حساب على إيسياس تمجزيو موي بايذوي كبر نداوس خمس كده أما منفس عالم كأبو متاني خات تسلا بو متاني تسلف زبزه علامة زلوا سبيه الدنيا تارجيتي نايب علي سياس صحفات كنا نبكل الناس كميسياس تخوينه كميسياس تزجبرنا أملاخ تبليها تزحلفوا واقع كتفولتوا تبوي أنت عينت واقع فيلو زبزه حاجة كحدنا تقبعتين عندليو حد حرق زيون تموتيف ناتوعي يكونن كونه تقبعتون خالين عندليو زابير خبر لي كونه تقبعز مت أملاك خبر لي مستقبعت كازمت كل مكره قبلك انتي كن حسب لنا افيليبي قوم يزبلنا ጸጋ استقبلكم سنقدحنو ጥራይኮንኩም ጸጋ استقبلنا ولا مكره نقبل ነቲ ተረፍናይ ክርስቶስ ኣብ ስጋይ ሙሉ ለኹ ኢሉ ቆለሲ ነቲ ተረፈ ነገር ጸጋ ዝመጸ እንታይ ንኹሉ ክገብር ማለት ስለዚ ኢሳያስ ኮም ዋጋ ይኽፊሉ እዚ ንጉስ እንታይ ነይሩ ጨካኒ ነይሩ ካብ እግዚአብሔር ኣዝዩ ዝረሓቀ ነይሩ ሰቦት እግዚአብሔር ዝርከበሉ ዝነበረ ቤተ መቅደስ ካና ዝዓጥኑሉ ዝነበሩ ኣሓውፂዩ ዓፂዩ ዓቢስዎ ካብ ዝገርመኩም በዚ ናይ ዝንጉስ ዘመን እዚ ቶራ ናይ እግዚአብሔር ሕግ ዝጠፋሉ ሕጊ ትረኽቡን ይኹም ንኹሉ ይደርቢዎ ስለዚ እግዚአብሔር አምላክ እንታይ ገይሩ ናይ ንጉስ ባቢሎን ኣተስዩ ናበይ ወሲዶ ሓደ መዓልቲ ናብ ባቢሎን ወሲዶ ኣው ምስበኸ ምስጸለ ምስነበዐ ምሕሮ እግዚአብሔር መሊሱ ናብ ንግስነቱ ምጽዮ ግን እግዚአብሔር አምላክ እሱ ዝገበረ ኃጢአት ብዙሕ ስለ ዝኾነ እግዚአብሔር ከገብራ ደልዩ ናብ ባቢሎን ክሰዳ ወዲ አሞን ወዱ ገዚዩ ክልተ ዓመት ገዚዩ አሞንካ ነቢ መን ነይሩ ናሆም ነይሩ ኣብተን ክልተ ዓመት ዝገዘአለን እንታይ ነይሩ ዝንጉስ ዝኻ ኩፍዩ ነይሩ በመንገድ እግዚአብሔር አይኮነን ዝኸይ ነይሩ بدحرو من نبي تنسي نهم نمن يخنبه تنسي ننوي نهم إسرائيلاويو نام من جنت لايخو ننوي يناس نذكرين حدا زيرين ينير يوناس كن بخلو نام مني تلايخو نام ننوي مسكده مسنجرهم جنتهم حزب انتي جيرهم بلنا تنسيهم تخم تصوص دليل إخزابير قط عام صون حججن إخزابير ننوي قطع دليل أبكيو نام ننوي إيدو خزر قحدليو سلازم نمنا تنسيو ننهم
ጾርነ ነው የመጽሐፍ ራይናም አልቆሻዊ እግዚአብሔር ቀናን ፈዳይ ሕነን አምላኺ እግዚአብሔር ፈዳይ ሕነ ቁጣዓን ዝመለኒ እግዚአብሔር እንተጻረርቱ ሕነ ይፈደው ንጸላቱኻ ይቅየሚ እግዚአብሔር ንኹራ ደንጓይ በዓል ዓቢ ኃይልን ነትበዳልኻ ከም ንጹህ ከቶ አይቆጥሮኒ የዒንትኻ ኃጢአት ንምርአይ ንጹሃን ጽሩያት የኒሉ አምባቁ ካብዚ ገርመኩም እስራኤላውያን ኣብ ዘጻት ምዕራፍ 32 ከይና ክንሪኦ ከለና ምራኽ ገይሮም ሓደ ግዜ ናምላኻ ጉዮም ስለዚ ሙሴ ኣብ 34 እንታይ ነዚ ህዝቢ ከጥፎ ንዓኻ ብዙሕ ህዝቢ ክገብረካ ኢሉ ንስኻ ንኹራ ደንጓይ ኢኻ ምሕረትካ ብዙሕ ነቲ በዳል ግን ከይቀጽዓካ እንታይ ትገብሮን ኢኻ ኣይትሓድጎን ኢኻ ብጣዕሚ ዝጽበየካ ብጣዕሚ ግዜ ዝህበካ ብዙሕ ግዜ ዝምዕደካ ብድሕሩ እንታይ ኣቢኻ ግን ነቲ ትገብሮ ዝነበርካ ግን እንታይ ገብሮይ ይቆጽዕ ትብድል ኣለኻ ማለት ገዲፍ ነቲ ትገብሮ ዘለኻ ኃጢአት ስቑኢልዎ ማለት ኣይኮነን ከምኡ ከይርዳእና ይጸሎ ይነት እንገብሮ ክንምለስካ አይደለና ይጽበየና ብርህራይ ይጽበየና መዓልቲ ታኺሉ ግን እንታይ ፍርዲ ይጽበየና ስለዚ ነነዌ እንታይ ክገብሮም ጀሚሩ ተቀይሞም ቆጽዖም ጀሚሩ ናኦም እንታይ ኢሉ ክዛረብ ጀሚሩ እግዚአብሔር ሰናይ ኢሉ ብጸበባኻ ዕርዲ ኢሉ ነታ ትጽግዖ ትደልዮ ነፍስኻ ይፈልጣይ ኣብ ቀዳይ ቆሮንቶስ ምዕራፍ 8 እቲ ንኣምላኽ ዘፍልጥ ዘፍቅሮ ሰብኣዊ ፍሉጥ እዩ ኣብ ካልኣይ ጢሞቴዎስ ምዕራፍ 2 ከይና ክንሪኦ ከለና እቲ ናይ እግዚአብሔር ጽኑዕ ነገር ተሰሪቱሎ ኢሉ ማሕተምካ ኣሎ እግዚአብሔር ነቶም ናቱ እንታይ ገብሮም ይፈልጦም ፈልጠካ መንገድታቱ ዲኻ ትኸይድ ብመንገድታትካ ኢኻ ትኸይድ ፈልጠካ ስም እግዚአብሔር ጽውዕ እንታይ ግበር ኢሉ ካብ ዓመጻ ይተኣለ ይርሐቅ ሄሜኖስን ፊሊጦስን ዝበሃሉ ናይ ሓሶት ትምህርቲ ምሁር ነይሮም ሽዑ ትንሳኤ ኮይኑ ነቲ በዓል ጳውሎስ ዝሰረተዎ ትምህርቲ የባላሽው ነይሮም ስለዚ ጳውሎስ ተዛሪቦም ንዓኹም እኮ አይፈልጠኩም ንዓና ግን ይፈልጠና ብመንገድታቱ ኢና ንኸይድ ካብ ዓመጻ ተኣሊና ኢና ስለዚ ናሆንኮም ኢሉ ነቶም ናኡ ዝጽጉዑ እንታይ ገብሮም ይፈልጦም ንነነዌ ይበሉ ኢሉ ዝበክስ ሰብ ድሎ ኢሉ እንታ ገብራያ ኢሉ ከጽንታየ ከጥፋየ ክመጽ ኢሉ ስለዚ ንመና ተሲዎም ንባቢሎን አተሲዎም ባቢሎን መጽዮም ንኣሶር ታይ ገይሮሞ አጥፊዮሞ ደምሲሶሞ ማለት ሲናክሬብ ሪና ነርናይና ብርሱ ዝምካሕ ዝነበረ ንጉስ ነይሩ ናይ ኣሶር ነይሩ ኣብ ደጓ ኤርምያስ ታይ ብል መሲልኩም ቃል አምላኽ እግዚአብሔር ዘይተዛረቦ ሰብ ዝዛረብሲ ዝኾነሉ መን ኢሉ ምስ እግዚአብሔር ተጻሪሩ ዝሰለጠ ከመን ምስ እግዚአብሔር ክትጻረር ኮለኻ ክትታናኸፍ ኮለኻ ኣይትኮሎን ኢኻ ኢሳያስ 4 ኣይደክምኒ ኣይሕለልኒ ኢሉ ምስ ዘዋጽእ ትሕት ኢልካ ብመንገድታት ክትከይድ ኮለኻ ጥራይ ተዘይ ኮይኑ ናብ ዘይተደለየ ነገር ክትልቃቕ ትኽእል ኢኻ ስለዚ ንነነዌ እንታይ ከም ዝገበሮም ከም ዘጽኖቶም ምን ከማና ክብሉ ጀሚሮም እንተንገሶም ተደየቦም ነገራት ተግዝኦሎም ካብ ርእሶም መሲልዎም ድሌቶም ገብሩ እግዚአብሔር መወዳእታ ታይገሩሎም ንነነዌ መወዳእታ ገይሩሎም ስለዚ ናሆም ንዖም እንታይ ገይሩ ተነቢዩ ናሆምን ዮናስን ንመንም ተነቢዮም ንነነዌ ኣብ መንጎ መጽሓፍ ናሆም ሓድሽ ኪዳን ዘሎ ምትእስሳር እግዚአብሔር እንታይ ዝገብር ሕነ ዝፈዳ አምላኽ እዩ ኣብ ካልኣይ ተሰሎንቄ ምዕራፍ 2 ከይና ኮለና ነቶም ንወንጌል ዘይእዘዙን ንወንጌል ዝጻረሩ ሰባት እንታይ ተዳልዩሎም ኣሎ ሓው ተዳልዩሎም ኣሎ እግዚአብሔር ሕነ ክፈዲ ኢሉ ጳውሎስ ነቲ ዝጻረር አይዳና ሸጊሮም ነይሮም ንጳውሎስ ንዖም ክገብሮም ሓደ ማልቲ ቀጽዖም እግዚአብሔር ሕነ ይፈዲ ነቲ ዝጻረሮ ሰብ ይጻረር ነቲ በመንገድታቱ ዝኸይድ ግን እግዚአብሔር እንታይ ሰናይ መሐሪ አምላኽ ዋላ ሕጅ እንታይ ተዋጋይ ምስጋን ደምን ዘይኮነስ ምስ ሰይጣን ምስ መናፍስት እክያት ኣብ ምንታዩ ኣብ ኣያራት ሕጅ ስቲል ንባዕሉ እግዚአብሔር ተዋጋይ ኣብ ዘጻት ከይና ክንሪኦ ከለና ኣብ 15 በዓል ሚርያም ክዝምራ ከሎ ካብ ግብጽ ምስ ወጹ እግዚአብሔር ባሕርስ ከፊል መሰሳገሮም መዝሙር ክዝምሩ ጀሚሮም እግዚአብሔር ተዋጋይ ስሙኻ እግዚአብሔር እዩ ናይ ፈርዖን መንነት ዝዓበሰሱ ባሕር ዝኸፈለሱ ይዋጋይ ሓደ ግዜ ኣብ ቅድሞም ባሕር ምስኮነ ብድሕሮም ፈርዖን ምስ መጸ ጨኒቆም ቶም ህዝቢ ጠፋና ኣብ ግብጽ ማት ማሐሸና ኢሉ ህድእ በሉ ኢሎም ሙሴ እግዚአብሔር ክዋጋኡልኩም እግዚአብሔር ይዝዋጋ መለኮታ ዓለም ብናትና ክእለት ወላ ሓንቲ ክንገብሮ ኣይንክልኒና ሕልቅነት መናፍስ እክያት ንሕና ሓንቲ ክንገብሮም ኣይንክልኒና በቲ ዝሃበና ብክርስቶስ ሓይሊ ግን ታንገብር ንኽእሊና ንሳር ንኽእሊና ኩሉ ግዜ ብክርስቶስ ገይሩ ይዓወዝ ዝበናሱ ኣጽዋሮም ገፊፍ ኣስተሕፊሮም
ኣብ ቆሎሴ ምዕራፍ 2 ከይና ንሪኦ እንዳፈከረ ነቲ ዘለዎም ሒዞሞ ዝነበሩ ሓይሊ መንዚዕዎም ንክርስቶስ ኣግዚይዎይ ንዓና ካብ ብክርስቶስ ገይሩ የግዛእና ኣሎ ከምኡ ዝብለና ኣብ ኤፌሶን ምዕራፍ 1 ስለዚ እግዚአብሔር እንታይ ተዋጋዩ ኣብታ ይሁዳ መን ነጊሱ ዮስያስ ነጊሱ ክንደይ ንጉስ በፂሖም ኣለዉ ኣብ ይሁዳ 16 ታ ሰሜናዊት መንግስቲ ወዲና ኢና ታብታ ደቡባዊት መንግስቲ ጥራይ እግዚአብሔር ሕጂ ነገስታት ዘተንስ ዘሎ ዮስያስ ክመጽእ ከሎ ካብ ዝገርመኩም ኣብ ቀዳማይ ነገስት ምዕራፍ 13 ብዛዕባ ዮስያስ ትንቢት ነይሩ ሓደ ግዜ ነጊረኩም ነይሩ ካብ ቤት ዳዊት ዮስያስ ዝስሙ ወዲ ክብል ነዚ ኩሉ መሰዊ የሮብዓም ዝገበሮ ነገር እንታይ ገበረይ ከፍርሶይ ከጽርዮይ ዮስያስ ምስ መጸ ናብ ንግስነት ክዲብ ከሎ ወዲ 8 ዓመት ይደዩ ካብ ዝገርመኩም ነገር 16 ምስ ገበረ ዕድሚው ንእግዚአብሔር ብሙሉእ ልቡ ክደልዮ ጀሚሩ አሜን ወዲ 16 ዓመት ከሎ ገና መንእሰይ ከሎ ገና ቆልዓ ከሎ ናብ እግዚአብሔር ክጠብቕ ጀሚሩ ወዲ 10 ዓመት እንታይ ክገብር ጀሚሩ ንብዘላ ይሁዳ ንኣምላኽ ክደልዮ ክዕድማ ጀሚሩ ካብ ዝገርመኩም ናይ እግዚአብሔር ሕግ ተሳኢኑሉ ዝነበረ ዘመን ነይሩ ኣባ ሓጉ ምናሴ ንናይ እግዚአብሔር ሕግ ዘቃጸሎ ግዜ ነይሩ ናይ እግዚአብሔር ቤተ መቅደስ ዘዓጸወሉ ግዜ ነይሩ እዚ ንጉስ እዚ ምስ መጸግ ነቲ ናይ እግዚአብሔር ቤተ መቅደስ ደገ ከፊትዎ ከጽር ጀሚሩ ከዕር ጀሚሩ ይፈልጥ እዩ ምስ እግዚአብሔር ክትተሓስ ኮለኻ ጥራይኻ ትኸብር ተረዲዎ እዚ ንጉስ እዚ ከጽርዮ ጀሚሩ ቤት ኣምላኽ ከዕረ ጀሚሩ ስለዚ ሓደ ግዜ ነቲ ሕግ ምስ ረኸብዎ ከንብብሉ ምጀመሩ ክበክ ጀሚሩ ለካ ታ ደቡባዊት መንግስቲ ብናይ እግዚአብሔር መንገዲ ኮነት እንትኸይድ ነይራ ብዓመጽያ ትመላለስ ነይራ ነቲ ሕግ ምስ ረኣዮን ኣብ ሓጎታቱ ዝኸድዎ መንገድን ክልተ ጫፊ ዝተፋላለየ ነይሩ ክበክ ጀሚሩ ኣምሪሩ ክበክ ጀሚሩ ክዳኑ ቀድድ ጀሚሩ ካብ ዝገርመኩም በዲልናካ ኢና ኢሉ ክንሳሕ ጀሚሩ ኣቦታትና ኣብ ሓጎታተይ እንታይ ገይሮም ኸያም በዲሎም ኸያም ሓንቲ ነቢት ሽዑ መጽያ ንገርዎ ዮስያስ እቲ ኣብ ልበይ ዝተሓትከያ ምትሓት ርእዮ ኣለኹ እግዚአብሔር እኮ ንትሑት እኮ የልዕሎ እዩ ኣብ ጴጥሮስ ከይና ንሪኦ ከለና ሓደ ቀዳይ ጴጥሮስ መልእኽቱ ምዕራፍ 5 ከይና ንሪኦ ከለና ነቶም ትሑታት እንታይ ይቦም ጸጋ ይቦም ነቶም ዕብያት ይጻረሮም ንበዓል ቤልሻጣር ተጻሪሮም ኣብ መጽሓፍ ቅዱስ ክንደይ ሰባት ብናቶም መንገዲ ብትዕቢቶም ተወጢሮም ዝኸዱ ሰባት ክጻረሮም ከሎ ኢኻ ትሪኦ ይድብር ተእትያ ነቶም ትሑት ዝብሉ ግን ተኽብሮም መመሊሳ እንታይ ትገብሮም ተብርሆም ስለዚ ዮስያስ كبك من جمرة እግዚአብሔር አጻነነው አጆኻ ተመከራ አባኻ እንታይ ይገብሮኔ አየምጾኔ ኤርሚያስ አብዚ አይተም ቢጀምሩ እዚ ንጉስ እዚ ብጣዕሚ ቅዱስ ንጉስ ስለዝነበረ ኢሳያስ ምዝ ንጉስ እዚ ኮይኑ ኤርሚያስ ምዝ ንጉስ ኮይኑ ዝተወሰነ ዓመታት ናይ ሰላም ዘመን ሕሊፊ ጾፎንያን ባዕሉ አብዚ ነይሩ ተን 13 ዓመት ኤርሚያስ ክነብር ከሎ ምዝ ንጉስ ጽቡቕ ይነብሩ ናምላኽ ዝፈርህ ነይሩ ምኽርኽብዎ ከሎ ዝሰሚዕ ነይሩ ባዓል ኤርሚያስ ስለዚህ ሓደ ማዓት እንታይ ያጋጥሙ ናይ ግብጽ ንጉስ ኔኮ ንባቢሎን ክዋጓም ክሓልፍ ምስ በለ ዮስያስ ታጊሮ ኣብ መንገድ ክዓግቶ ደሊ ኣነኮ ምሳኻ ይኮንኩን ክዋጋ ደሊሉ ይሕልፈኒ ምሳኻ ድሌት የብለኝ ክዋጋ እቲ ቃል ናይ ግብጽ ንጉስ ከም ቃል ኣምላኽ ነይሩ ኣይሰምዖን ክዳኑ ለዊጥ እንታይ ክገብር ከይዱ ክዋጋ ከይዱ ኣው እንታይ ከም ዝተገበረ ከም ዝተቀተለ ካብዝ ገርመኩም ነታ ደቡባዊት መንግስቲ ጥራይ ኮነን መቕና ዓምጪ ነታ ሰሜናዊት መንግስቲ ነቲ መሰዊ በዓል ኣሳ እንታይ እዮም ዝገብሩ ነይሮም ኣምላኽ ክቆርቡ ከሎ በዓል ዮሳፋጥ ነቲ መሰዊ እንታይ ይገብርዎን እዮም ነይሮም ኣልይዎን እዮም ነይሮም ዮስያስ ምስ መጸግ ንብሙሉ መሰዊ ኣፍሪስዎ ኣብቲ ምድሪ በዓል ሰሎሞን ዝተኸልዎ በዓል የሮብዓም ዝተኸልዎ በዓል ምናሴ ዝተኸልዎ ምጽራይ ገይሩ ኩሉ ነገር ኣልይዎ ስለዛ ሞዳታ ብመን ከም ዝሞተ ይነግረና بنيكو أبزق زي تصوفنا يتسي بزمن يوسياس ودا أمون نجوس يودا ناب تصوفنا ودكوش ودي عليا ودا مريا ودزكاز زمن سقال إجابير زيو أنا نبزول له كله كاب زبان مدرك أطفوه يبلغ إجابير أنا نسبن إنسان كأطفومي نعواف سماي عساتات بحر نمعن كفيتات مسنايتهم رسيان نتخجبرامي كأطفومي نسوون كاب جت مدرك أطفونه يبلغ إجابير أبتا دوبايت منجس بعل مناس يزجبروا بالشونا بزحنير بعل أمون زجبروا بالشونا بزحنير كابزجر ماكم تصفونها كابنا نجوس هزكاس زمت أزري نجوس هزكاس مش كنزارة ربولة تاني هنا كابتلاين زمت أي أبا حقوي
ኣብታ ደዋይት መንግስቲ ዝነበሩ ነቢያት ብምሉኦም ካብ ናይ ንግስነት ዘርኢ ዝመፀ ወላ ሓደ የለን ብጀካ ጾፎንያ ስለዚ ጾፎንያ እንታይ ክብል ጀሚሩ ንእግዚአብሔር ዘይደልዮ ሰብ ንእግዚአብሔር ዘይሓቶ ሰብ ካብ ምድር እንታይ ክገብር እዩ ክጸንት እዩ ንእግዚአብሔር ዘይጽጉዖ ዘይደልዮ ከጥፎ እዩ ኢሉ እግዚአብሔር ከምኡስ እዩ እግዚአብሔር ንዑ ዘይደል ሰብ እንታይ ክገብር ኢሉ ክጸንት እዩ ንእግዚአብሔር ምኽሪ ዘይሓትት ሰብ ክጸንት እዩ ክእለ ኢሉ ኣብዚ ግዜ ዝንታዮም ኮይኖም ነይሮም ኩሉ ነገር እዮም ገዲፎም ንኣምላኽ ምሕታት እዮም ገዲፎም ሕልፍ ሓሊፎም ናብ ኣማልኽቲ ናብ ጣዖት ብዛዕጎል በትማን ዝጥንቁልሉ ዝነበሩ ነቲ ፈልፋሊ ማይ ነቲ ወሃቢ ህይወት ገዲፎም ሓጽብታት ዘብዝሑሉ ዘመን እዩ ነይሩ ስለዚ ነቶም ንእግዚአብሔር ዘይሓቶ ኣነ ካንታ ክገብሮም ኢሉ ከጽንቶም እዩ ከጥፎም እዩ ካብ ዝገርመኩም ደጋጊመ ዘዛረቦ ነገር ኣሎ ነዊሕ ግዜ ከይለመነካ እግዚአብሔር ስጉምቲ ኣይወስኒ ስለዚ ብጾፎንያ እንታይ ገይሩ ክምለሱ ደልዮም ኦኬ ኣብ መንጎ መጽሓፍ ጾፎንያን ሓድሽ ኪዳን ዘሎ ምትእስሳር መድሓኒ ኢየሱስ ከም ጻድቕ ኮይኑ ንህዝቡ እንታይ ይገብር ይፈርድ ኣሎ ንህዝቡ ዝፈርድ ዘሎ ክርስቶስ እዩ ነቶም ማሕበሩ ገዝኡ ዘሎ ኩላ ምድሪ ብሓቂ ቅናተይ ክትወሓድ ስኩራይን ሩስን ቁጣዕን ምእንቲ ከፍሰሎም ንኣሕዛብ ክእክቦም ንመንግስታት ከኣኻኽቦም ፍርደዩ እሞ ስለዚ ክሳዕታ ንዘመተ ዝለዓለላ መዓልቲ እንታይ ክገብር ተጸበዩኒ እግዚአብሔር ንጉስ እስራኤል ኣብ ማእከልኪ እዩ ድሕሪ ዝኻ ገለ ክፉእ ዘፍርህ የብልክን ማለት ኢየሱስ ክርስቶስ ኣምላኽና እዩ ዘፍርህ ነገር የብልና እሱ ተዋጋይ እሱ ዝዓጽኦ ነገር ማንም ኮፍተ ይክእልኒ እሱ ዝኸፈተኻ ማንም ክዓጽኦ ይክእል ኣብ ሲኦል ዋላ ምኽሪ ተተመኸረ ዋላ ክንጸንት ክንጠፍእ እንተተመደበ እሱ ዘይከፈቶ ነገር ኣይረኽበናኒ ክፍተን ይኽእል እዩ ፍላጻ ክመጽእ ይኽእል እዩ ክውርወር ይኽእል እዩ እግዚአብሔር ግን እንታይ ይገብርኒ ይሕሊፉ ኣይበና እሱ ምስ ፈቐደ ጥራይ ኣብ ህይወትና ነገራት ክኸውን ዝኽእል ካብ ኢዱ ማንም ዝምንዛዕና የለን ኢዱ ብርቱዕ እዩ ክንጽሊና